ጎይታ ነመስግነካ ኣለና። ሃሌሉያ። ኣእጋርና ፈቲሕካ እግዚኣብሔር ኣብ ቤትካ ክንርከብ ጸጋ ዘብዛሕካልና ኣምላኽ ንባርኸካ ኣለና። ነመስግነካ ኣለና ጎይታ የሱስ። ሃሌሉያ። ብምሕረትካ ተተኺልና፣ ብምሕረትካ ደው ኢልና ኣብዚ በጺሕና ኢና እሞ እግዚኣብሔር ነመስግነካ። እግዚኣብሔር ዓቢ ኢኻ፣ ተመስገን። ዓቢ ኢኻ እግዚኣብሔር፣ ብኹነታትና ዘይትድረት፣ ብነገራትና ዘይትተሓዝ ዓቢ ጎይታ። ሃሌሉያ። ንኽንገልግለካ ዝመረጽካና ኣምላኽ ነመስግነካ ኣለና። ሃሌሉያ። ኦ መንፈስ ቅዱስ ንባርኸካ ኣለና። ሃሌሉያ። ኦ መንፈስ ቅዱስ ንስኻ ክትርከብ ንጽሊ ኣለና። ሕጂ ኣብዚ ንገብሮ ኣምልኾ እግዚኣብሔር ምሳና ንስኻ ክትከውን ንጽሊ ኣለና። ብዘይ ንስኻ ምንም የብልናን እግዚኣብሔር። ብዘይ ህልውና ናትካ ምንም የብልናን እግዚኣብሔር። ሕጂ ክትርከብ ኣብ ህይወትና እግዚኣብሔር ንጽሊ ኣለና። ሕጂ ኣብዚ ኣገልግሎትና እግዚኣብሔር ክትርከብ ንጽሊ ኣለና። ዎ ብሩኽ መንፈስ ቅዱስ ንዕድመካ ኣለና። ሃሌሉያ። ንዕድመካ ኣለና ብሩኽ መንፈስ ቅዱስ። ሃሌሉያ። መሪጽካና ሓሪኻና ኢኻ ክነገልግለካ እግዚኣብሔር። ብምሕረትካ ተኺልካ ኣቑምካና ኢኻ ኣብ ቤትካ እግዚኣብሔር። ኦ ኢየሱስ ንጽውዓካ ኣለና። ሃሌሉያ። ክበር ንብለካ በዛ ሰዓት። ሃሌሉያ። ክነኽብረካ መጺና ኣለና እግዚኣብሔር። ሃሌሉያ። ብሩኽ መንፈስ ቅዱስ ንስኻ ተረኸብ ኣብ ሰዓትና። ንስኻ ተረኸብ ኣብ ዝንዝምሮ እግዚኣብሔር። ሃሌሉያ። ንስኻ ተረኸብ ኣብ ልብና። ሃሌሉያ። እስኻ ክበር ተረአ እግዚኣብሔር መንፈስ ቅዱስ። ህልውና ናትካ ይቆጻጸረና። ናትና እንብሎ ነገር ኣይወንነና እግዚኣብሔር መንፈስ ቅዱስ። ንሕና ምንም የብልናን። ሃሌሉያ። ሓሳብ ስጋን ደምን ኣይግዛእ እግዚኣብሔር። ሃሌሉያ። ከኣልነት ናትና ኣይረአ እግዚኣብሔር መንፈስ ቅዱስ። ሓይሊ ናትካ ግን ይግዛእ። ሃሌሉያ። መንፈስ ናትካ ግን ይዕየ ጎይታ መንፈስ ቅዱስ። ሃሌሉያ። ሕለፍ ብመዛሙራትና እግዚኣብሔር። ሕለፍ ብመዝሙርና። ሃሌሉያ። ዘቑመና ሓይሊ። ሃሌሉያ። ኣብ ቅድሜኻ ደው ኢልና እነገልግለሉ ሓይሊ መንፈስ ቅዱስ። ሃሌሉያ። ንደልየካ ኣለና መንፈስ ቅዱስ። ዎ ብሩኽ ጎይታ። ሃሌሉያ። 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 ተመስገን እግዚኣብሔር ኣቦ። ካመረትካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ፣ ከምልኸካ'የ ምሉእ ዘመነይ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኣይደክምን ኣትየ መቕደስካ፣ ሓይለይ ይሕደስ ከምልኸካ። ኣይስልክን ኣትየ መቕደስካ፣ ሓድሽ ሓድሽ ክብሪ እንድዩ ዘሎካ። ብኣይ ክትከብር ፈቲኻ፣ ደስ እንዳበለኒ ዝግዝኣካ። እንካ ሕጂ ህይወተይ፣ እንካ ሕጂ ዘሎኒ፣ ንዓኻ ዘይከውን ኣይኹነኒ። የሱስ፣ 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 የሱስ። ካብ ኩሉ ስም ዝለዓለ፣ ካብ ኩሉ ስም ዝኸበረ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ካብ ኩሉ ስም ዝበለጸ፣ ካብ ኩሉ ስም ዝገነነ ስም ኣሎካ። የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ልዑል ዝኾነ ስምካ እግዚኣብሔር ኣቦ ተመስገን። ኩሉ ክብሪ ንእግዚኣብሔር ይኹን። ስለ ዝነበረና ናይ ኣምልኾ ግዜ እግዚኣብሔር ኣምላኽና ኣዚና ንባርኾ። ንመዝሙር ከገልግላና ዝጸንሓ ኣሕዋትን ብሙዚቃ እውን ዘገልግለና ዘሎ ሓውናን እግዚኣብሔር ኣዕዚዙ ኣዕዚዙ ይባርኮም። ክብሪ ንኣምላኽ ይኹን። ሕጂ ኸኣ እቲ ቃል ኣምላኽ እንሰምዓሉ ግዜ እዩ። ብተኸታታሊ ግብሪ ሃዋርያት እቲ ካልኣይ ክፋል እና ኣጽናዕና ኢና ዘለና። ካብ ምዕራፍ 13 ጀሚርና እናቐጸልና ኣብ ምዕራፍ 16 ኢና በጺሕና ዘለና። ክብሪ ንእግዚኣብሔር ይኹን። ሓጺር ጸሎት ክንጽሊ ኢና። ድሕሪኡ ኸኣ ናብ ተዳልዩልና ዘሎ መንፈሳዊ ምግቢ ክንከይድ ኢና ማለት እዩ። ክብሪ ንኣምላኽ። ኦ ጎይታ፣ ኣዚና ነመስግነካን ነኽብረካን ኣሎና። ስምካ ይግነን። ስምካ ልዕል ልዕል ይበል። እግዚኣብሔር ዓብዪ ኣምላኽ፣ ፈጣሪናን ደኳኒናን፣ ብስምና ዝፈለጥካናን ዝጸዋዕካናን እግዚኣብሔር ኣምላኽና፣ ውሉድካ ክንከውን ዝገበርካና፣ ሓጢኣትና ኩሉ ኣርሒቕካ ከም ብሓድሽ ወሊድካ፣ ብመንፈስ ቅዱስ መሊእካ ገንዘብካን ጥሪትካን ክንከውን ስለ ዘብቃዕካና ክብሪ ንህበካ ኣሎና። ካብ ኣፍ ሲኦል ኣውጺእካና፣ ካብ ምንጋጋ ጸላኢ ኣድሒንካና ኢኻ። ብመስዋእቲ ሞት ወድኻ የሱስ ክርስቶስ ጌርካ ተሻይጥካና። ዘይግብኣና ክብሪ ረኺብና፣ ጽድቂ ኣምላኽ ብወድኻ ብየሱስ ክርስቶስ ረኺብና ኢና እሞ፣ ስለ ዝረኸብናዮ ምድሓን፣ ስለ ዝረኸብናዮ ናይ ዘለኣለም ህይወት ነመስግነካ። ሕጂ ድማ ጎይታ ንደልየካ ኣሎና፣ ኣባና ኣብ ማእከልና ተረኸብ። ቃልካ ኣብ ከባቢ ቃልካ ኣብ ዙርያ ቃልካ ኮይንና ንቓልካ ክንሰምዖ ንቓልካ ክንምርምሮ ከለና፣ ኦ ጎይታ፣ ንስኻ ኣብ ማእከልና ኮይንካ ክትምህረና፣ ብመንፈስ ቅዱስ ኣብ ውሽጢ ቃልካ ተጻሒፉ ዘሎ ምስጢራት እናገለጽካ ከተርእየና፣ ጎይታ፣ ንኣኻ ንምሕጸነካ ኣሎና። ምሳና ኹን፣ ኣይትፈለየና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ እዮም ከም ተባህለ፣ እግዚኣብሔር ንስኻ መሃረና። ውሉድካ ኢና። ወእግዚኣብሔር ብመስመር ዝከታተሉ፣ ኣብ በቦትኦም ኮይኖም ዝሰምዑ ዘበሉ ኩላቶም፣ እቲ ቃልካ ክዝረብ ከሎሲ ኣዒንቲ ልቦም ክኽፈት፣ ምስትውዓሎም ክበርህ፣ ንቓልካ እግዚኣብሔር ክቕበልዎ ክኽእሉ ክትረድኦም ብስም ኢየሱስ ክርስቶስ እጽሊ። ጸጋኻ ምሳና ይኹን። ኩሉ ክብሪ ንኣኻ ብስም የሱስ። ኣሜን። ክብሪ ንእግዚኣብሔር ይኹን። ኣብ ግብረ ሃዋርያት ምዕራፍ 16 ጥቕሲ 30 ኢና በጺሕና ዘለና። ካብ ጥቕሲ 30 ጀሚረ ስጋዕ 32 ዘሎ ከንብቦ እየ። ድሕሪኡ እቲ ዝርዝር እናተንተና ክንሪኦ ኢና ማለት እዩ። ናብ ግዳም ኣውጺኡ ኸኣ፣ "ጎይተተይ፣ ምእንቲ ክድሕንሲ እንታይ ክገብር ይግብኣኒ?" በሎም። ንሳቶም ከኣ፣ "ብጎይታና የሱስ እመን እሞ ንስኻን ቤትካን ክትድሕኑ ኢኹም" በልዎ። ንእኡን ኣብ ቤቱ ንዘለዉ ኩላቶም ከኣ ቃል እግዚኣብሔር ነገርዎም ይብለና። ኣብቲ ዝሓለፈ ክንዝክሮ፣ ኣብ ቤት ማእሰርቲ ተኣሲሮም ከም ዝነበሩ ጳውሎስን ሲላስን፣ ብዘይ ፍትሒ ብግፍዒ ተኣሲሮም፣ ብሽመል ተዘቢጦም፣ ኣብቲ ኩሉ ክፉእ ኩነታት ከለዉ ግና ገጾም ናብ እግዚኣብሔር ገይሮም፣ ንኩነታቶም ረሲዖም ንእግዚኣብሔር ከመስግኑ ከለዉ ኢና ንርኢ። እናመስገኑ ከለዉ ድማ ናይ እግዚኣብሔር ሓይልን ናይ እግዚኣብሔር ክብርን ኣብቲ ቤት ማእሰርቲ ከም ተገልጸ እሞ፣ መሰረት ቤት ማእሰርቲ ከም ዘንደቕደቐ፣ እቲ መቑሕ እሱራት ከኣ ከም ዝወደቐ፣ እቲ መዓጹ ቤት ማእሰርቲ ከም እተኸፍተ፣ ፍሉይ ዝኾነ ተኣምራት ከም እተራእየ፣ እቲ ሓላው እሱራት ከኣ በቲ ዝኾነ ምስ ረኣየ ከም ዝሰንበደ፣ ማዕጾ ቤት ማእሰርቲ ተኸፊቱ ምስ ረኣዮ ከኣ ኩሎም እሱራት ሃዲሞም ዝወጹ መሲልዎ፣ ርእሱ ክቐትል ከም ዝሓሰበ፣ ርእሱ ክቐትለሉ ዝሓሰበ ምኽንያት፣ ሓላው እሱራት ንእሱር ክሕሉ ከሎ፣ እሱር ካብ ኢዱ እንተ ደኣ ኣምሊጡ፣ በቲ ሕጊ ሮም፣ በቲ ሽዑ ዝነበረ ሕጊ ክቕተል ምዃኑ ስለ ዝፈለጠ፣ ኣብ ስቓይ ከይኣተኹ ከለኹ ነፍሰይ ከሕልፍ ኢሉ ሓሲቡ ርእሱ ክቐትል ከም ዝሓሰበ እሞ፣ ጳውሎስ ርእሱ ክቐትል ከም ዝሃቀነ ምስ ረኣዮ፣ ክህቅን ከሎ ምስ ረኣዮ፣ "ኣብዚ ኣለና፣ ኣብ ርእስኻ እኩይ ኣይትግበር፣ ኣለና ኩላትና፣ ዝመለቖ የለን" ምስ በሎ፣ እናጎየየ ናብቲ ውሽጢ ጸልማት ቤት ማእሰርቲ ኣትዩ፣ "ኣሕዋተይ፣ ብርሃን ሃቡኒ፣ ኣብርሁለይ" ኢሉ ከም ተዛረቦም እሞ፣ ድሕሪኡ ሒዝዎም ናብ ግዳም ንጳውሎስን ንሲላስን ከም ዝወጸ ኢና ንርኢ። ኣብኡ ኢና ኣብ ጥቕሲ 30፣ "ናብ ግዳም ኣውጺኤ ኸኣ፣ ጎይቶተይ፣ ምእንቲ ክድሕንሲ እንታይ ክገብር ይግብኣኒ?" በሎም። ንሳቶም ከኣ፣ "ብጎይታና የሱስ እመን እሞ ንስኻን ቤትካን ክትድሕኑ ኢኹም" በልዎ። ንእኡን ኣብ ቤቱ ንዘለዉ ኩላቶም ከኣ ቃል እግዚኣብሄር ነገርዎም ይብለና። እቲ ሽዑ እተኸስተ ነገር እዩ ቅዱስ ሉቃስ ከምዚ ገይሩ ዘርዚሩ ዝነግረና ዘሎ። ስለዚ ኣብዚ ሕጂ ሒዝናዮ ዘለና ኣርእስቲ ስብከት ሃዋርያት ዝብል ኣርእስቲ ጌርና ኢና ክንሪኦ። ሃዋርያት ነቲ እሱር ዝሰበኹሉ እንታይ ከም ዝኾነ ክንርኢ ኢና። እዚ ሓላው እሱራት እዚ ቅድሚ ንሃዋርያት ማለት ንጳውሎስን ሲላስን ናብ ግዳም ኣውጺኡ ቅድሚ ምዝርራቡ፣ እቶም ካልኦት እሱራት ኩሎም ኣብቲ ቤት ማእሰርቲ ከም ዘለዉ ከረጋግጽ ግድን እዩ ዝነበረ። ነቲ ካብ ኢዶም ብተኣምራት ዝወደቐ መቑሖም ድማ ኣልዒሉ ክኣስሮም ዳግማይ ግድን እዩ ነይሩ። እዚ ምስ ገበረ፣ ናብ ጳውሎስን ሲላስን ናብ ግዳም እቲ ቤት ማእሰርቲ ወጸ። ኣብ ግዳም እቲ ቤት ማእሰርቲ ምስ ኣውጽኦም ድማ፣ እቲ ኣብ ልቡ ንነዊሕ እዋን ክነድድ ዝጸንሐ ኣገዳሲ ሕቶ ምድሓን ሓተቶም። እዚ ዝሓተቶም ሕቶ ቅዱስ ሉቃስ ክነግረና ከሎ ከምዚ ኢሉና፣ "ጎይቶተይ፣ ምእንቲ ክድሕንሲ እንታይ ክገብር ይግብኣኒ?" በሎም ይብለና። ካብዚ ሕቶ እዚ ሓላው እሱራት ተላዒሎም፣ ገለ ተምሃሮ መጽሓፍ ቅዱስ እቲ ሕቶ ሓላው እሱራትሲ ምእንቲ ክድሕንሲ እንታይ ክገብር ይግብኣኒ ኢሉ ዝሓተቶ፣ ካብ መቕጻዕቲ እቶም ኣሕሉቑ ብኸመይ ከም ዝድሕን ክፈልጥ ስለ ዝደለየ እዩ ኢሎም ይትርጉምዎ እዮም። እዚ ትርጉም እዚ ግና ምስቲ ተዘንትዩ ዘሎ ዛንታ ፈጺሙ ዘይለግብ ትርጉም እዩ። ከመይሲ፣ ካብቶም እሱራት ዘምለጠ ዋላ ሓደ ስለ ዘይነበረ፣ እቲ ሓላው እሱራት በቶም ኣሕሉቑ ከይቅጻዕ ኢሉ ክሰግእ ፈጺሙ ኣይክእልን እዩ። እቲ ሕቶኡ ግና ካብቲ ቁጥዓ ኣምላኽ ከመይ ገይሩ ከም ዝድሕን፣ ወይ እታ ብምኽንያት ሓጢኣት ዓቕላ ዝጸበባ ተዕለብጥ ዘላ ነፍሱ ብኸመይ ከም እትድሕን፣ ወይ ብኸመይ ምስ ኣምላኽ ከም ዝተዓረቕ ክፈልጥ ስለ ዝደለየ እዩ እዚ ዘገርም ሕቶ ምድሓን እዚ ንሃዋርያት ዝሓተቶም። እዚ ሕቶ ሓላው እሱራት እዚ፣ ነዚ ሓላው እሱራት ንነዊሕ ግዜ ኣብ ኣእምሮኡ እናተመላለሰ ዘጨንቖ ዝነበረ ነገር እዩ ዝመስል። ሕጂ ግና ነዚ ሕቶኡ ዘዕግብ መልሲ ክህብዎ ዝኽእሉን ኣምላኽ ብግብሪ ተኣምራቱ ዝመስከረሎምን ሰባት ስለ ዝረኸበ፣ ነቲ ሕቶኡ፣ "ጎይቶተይ፣ ምእንቲ ክድሕንሲ እንታይ ክገብር ይግብኣኒ?" ኢሉ ኣዳዕድዖ። እቶም ሃዋርያት ድማ ነዚ ቀጥታውን ቀሊልን ዝኾነ ሕቶ እዚ ሓላው እሱራት እዚ ቀጥታውን ቀሊልን መልሲ እዮም ሂቦምዎ። እቲ መልሶም ድማ፣ "ብጎይታና የሱስ እመን እሞ ንስኻን ቤትካን ክትድሕኑ ኢኹም" ዝብል እዩ ዝነበረ። ኣብታ እዋን እቲኣ ነቲ ሓላው እሱራት ንኸይኣምን ዕንቅፋት ዝኾኖ ነገር ፈጺሙ ኣይነበሮን። ንሱ ብፍጹም ልቡ ንኽኣምን እተዳለወ ሰብኣይ እዩ ዝነበረ። ኣብ ሉቃስ ምዕራፍ 18 ኸይድና ክንርኢ ከለና ካብ ጥቕሲ 19 ስጋዕ 23 ሓደ መንእሰይ ሕቶ ምድሓን ነፍሱ ሒዙ ናብ የሱስ ክርስቶስ ከም ዝመጸ ይነግረና። ንጎይታናን መድሓኒናን የሱስ ክርስቶስ ድማ ናይ ዘለኣለም ህይወት ምእንቲ ክረክብሲ እንታይ እግበር ኢሉ ሓተቶ። ጎይታናን መድሓኒናን የሱስ ክርስቶስ ከኣ ኩሉ ሓዲግካ ንዓይ ሰዓበኒ በሎ። እቲ መንእሰይ እዚ ምስ ሰምዐ ብልቡ ተኸፍአ። ብዙሕ ሃብትን ጥሪትን ስለ ዝነበሮ ድማ ንኹሉ ሓዲጉ ንጎይታ ክስዕቦ ኣይፈተወን። ንድሕሪት ተመልሰ እምበር ቀቢጹ ንጎይታ ክስዕቦ ኣይፈቐደን። ሓልዮት እዛ ምድሪ እዚኣን ምዕሻው ሃብትን ንልቡ ስለ ዝኸበዶ እቲ ሃብቱ ናብ የሱስ ከይመጽእ መኸላእታ ኾኖ እሞ ነታ ምድሓን ኣምላኽ ዕሽሽ ኢልዋ ከይረኸባ ንድሕሪት ተመልሰ። እዚ ሕጂ ንሪኦ ዘለና ንዛተየሉ እውን ዘሎና ሓላዊ እሱራት ግና ንየሱስ ክቕበሎን ክስዕቦን ገለ ዝዕንቅፎ ወይ መኸላእታ ዝኾኖ ነገር ኣይነበሮን። ከምቲ ሃዋርያት ዝሰበኹሉ ድማ ብየሱስ ክርስቶስ ኣመነ። ንጎይታና የሱስ ከም መድሓኒኡን ጎይታ ህይወቱን ገይሩ ተቐበለ። በዚ ድማ ምድሓን ህይወቱ ረኸበ። መጽሓፍ ቅዱስ ምድሓን ወይ ዘለኣለማዊ ህይወት ዝርከበሉ መገዲ ክነግረና ከሎ ብእምነት ጎይታናን መድሓኒናን የሱስ ጥራይ ከም ዝኾነ እዩ ዝነግረና። ብዘይካ ብየሱስ ክርስቶስ ምእማን እንተዘይኮይኑ ብኻልእ መገዲ ምድሓን ዝበሃል ከቶ ከም ዘየለ ድማ ቃል ኣምላኽ ደጋጊሙ እዩ ዘፍልጠና። ኣብ ግብሪ ሃዋርያት ምዕራፍ 4 ጥቕሲ 12 ከምዚ ይብል፣ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ኢሉ ብግሉጽ መገዲ ምድሓን ዝርከበሉ ብየሱስ ጥራይ እምበር ብኻልእ መገዲ ከም ዘየለ ኣዳዕዲዑ ይነግር። እዚ ሓቂ እዚ ድማ እቲ ማእከል ትምህርቲ ሃዋርያት እዩ ዝነበረ። እቲ ማእከል ትምህርቲ ሃዋርያት ምድሓን ብክርስቶስ የሱስ ብምእማን ንዕኡ ብምቕባል ጥራይ እዩ ዝርከብ ዝብል እዩ ዝነበረ። እዚ ሓቂ እዚ ድማ ኣብ ግብሪ ሃዋርያት ክንርኢ ከለና እቶም ሃዋርያት ከይሰልከዩ ደጋጊሞም ዝሰበኽዎን ዝመሃርዎን ትምህርቲ ሃዋርያት ኮይኑ ኢና ንረኽቦ። ሃዋርያ ጴጥሮስ ኣብ በዓል 50 ኣብታ ቀዳመይቲ ስብከቱ ነቶም ብስብከቱ ተረቲዖም ኣቱም ኣሕዋትና እንታይ ንግበር ኢሎም ዝሓተትዎ ኣይሁዳውያን ከምዚ ኢሉ እዩ ምላሽ ሂብዎም። ኣብ ግብሪ ሃዋርያት ምዕራፍ 2 ካብ ጥቕሲ 38 ጀሚርና ክንሪኦ ከለና ከምኡ ይብለና። ጴጥሮስ ከኣ ይብለና፣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን ይተዋህበ እሞ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ድማ ክትቅበሉ ኢኹም ኢሉ ይሰቢኹሎም። ስለዚ ጴጥሮስ ኣብዚ ዝሰበኾ ንምድሓኖም እንታይ ኢና ንገብር? ካብ ቁጥዓ ኣምላኽሲ ከመይ ኢልና ኢና ክንወፅእ ምስ በልዎ ተነስሑ፣ ብየሱስ ክርስቶስ ከኣ እመኑ፣ ብድሕሪኡ ከኣ ተጠመቑ ኢሉ ይሰብኸሎም። የሱስ ይሰቢኹ ጴጥሮስ። ኣብ ግብሪ ሃዋርያት 5ይ ምዕራፍ ምስ በጽሓና ድማ በቲ ሃዋርያት ዝሰበኽዎ የሱስ ክርስቶስ ብዙሓት ሰብኡትን ኣንስትን ብጎይታ ከም ዝኣመኑን ኣብታ ማሕበር ከም ተወሰኹን ይነግረና። ብየሱስ ብጎይታ ኣመኑ፣ ብጎይታ ዝኣመኑ ሰብኡትን ኣንስትን ተወሰኽዎም ኢሉ ይነግረና። ኣብ 8ይ ምዕራፍ ግብሪ ሃዋርያት ምስ ከድና ድማ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ ኢሉ ፊልጶስ ኣብ ሰማርያ ዝሰበኾ ክርስቶስ ምዃኑ እሞ ብዙሓት ከኣ ብኡ ኣሚኖም ከም ዝደሓኑ ይነግረና። ኣብ ግብሪ ሃዋርያት 10ይ ምዕራፍ ምስ ከድና ድማ እቲ ቆርኔሌዎስ እቲ ሓለቓ ሚእቲ ከመይ ኢሉ ከም ዝኣመነ ክነግረና ከሎ ጴጥሮስ ኣብኡ ዝሰበኾ ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ ኢሉ። ብየሱስ ክርስቶስ ብምእማን ሕድገት ሓጢኣት ከም ዝርከብ ኣብ ቤት ቀርኔሌዎስ ጴጥሮስ መስከረ። ኣብ ምዕራፍ 11 ምስ መጻእና እውን ጴጥሮስ ኣብቲ መጎተ ክምጉትዎ ከለዉ፣ ንምንታይ ኣብ ቤት ኣህዛብ ትኣቱ ክብልዎ ከለዉ ዝመስከሮ ከምዚ እዩ። እምበኣርሲ ኣምላኽ ከምቲ ንኣና ብጎይታና የሱስ ንዝኣመንና ዝሃበና ማዕሬና ገይሩ ህያብ ካብ ዝህቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ እየ ኢሉ። ነቶም ብየሱስ ዝኣመኑ መንፈስ ቅዱስ ኣብኦም ከም ዝወረደ፣ ልክዕ ከምቲ ኣብ ሃዋርያት ኣብ ኣህዛብ ከኣ ከም ዝወረደ፣ ብምእማን የሱስ ክርስቶስ ከም ዝደሓኑ፣ መንፈስ ቅዱስ ከም ተቐበሉ ጴጥሮስ ኣብኡ መስኪሩ ኣሎ። ውርድ ኢልና ምዕራፍ 11 ካብ ጥቕሲ 20 እንተርኢናዮ፣ ብምኽንያት ሞት እስጢፋኖስ ፋሕ ኢሎም እተበተኑ፣ ወንጌል እናሰበኹ ካብ ቦታ ናብ ቦታ ይኸዱ ከም ዝነበሩ ንርኢ። እቶም ካብ ቆጵሮስን ካብ ቀሬኔን ዝኾኑ ዝዓሌቶም ኣብ ኣንጾኪያ ትበሃል ኣብ ሶርያ ትርከብ ዓዲ ተሰዲዶም ምስ ከዱ ክርስቶስ ከም ዝሰበኹ ኣብኡ ሉቃስ ኣዘንትዩልና ኣሎ። ኣብ ጥቕሲ 20፣ ሓያሎ ካባታቶም ግና ሰብ ቆጵሮስን ሰብ ቀሬንን ነበሩ። እዚኣቶም ናብ ኣንጾኪያ ምስ መጹ ወንጌል ጎይታና ኢየሱስ ክርስቶስ እናሰበኹ ነቶም ጽርኣውያን ነገርዎም ኢሉ። እቲ ዝሰበኽዎ ወንጌል ብዛዕባ ጎይታናን መድሓኒናን ኢየሱስ ክርስቶስ ከም ዝኾነ፣ ምድሓን ብኢየሱስ ክርስቶስ ጥራይ ከም ዝኾነ ነቶም ጽርኣውያን ነገርዎም። ኢድ እግዚኣብሔር ከኣ ምሳታቶም ነበረት። ብዙሕ ዝቑጽሮም ከኣ ኣሚኖም ናብ ጎይታ ከም ተመልሱ ይነግረና። ኣብ ምዕራፍ 13 ግብረ ሃዋርያት ምስ ከድና ኸኣ፣ ሃዋርያ ጳውሎስ ኣብቲ ቀዳማይ ሚስዮናዊ ጉዕዝኡ ነቲ ምስሌነ ብዛዕባ ጎይታ ምስ ነገሮ፣ ብምህሮ ጎይታ ተገሪሙ፣ እቲ ምስሌነ ከም ዝኣመነ፣ ብኢየሱስ ከም ዝኣመነ እሞ ከም ዝደሓነ ይነግረና። ቀጺሉ ኣብ ኣንጾኪያ ናይ ጲስድያ ምስ በጽሐ፣ ጳውሎስ ኣብቲ ቀዳማይ ጉዕዝኡ ኣብ ምዕራፍ 13 ኣብ ጥቕሲ 38 ክሰብከሎም ከሎ፣ እምበኣርሲ ኣቱም ኣሕዋትና፣ ብኡ ብየሱስ ክርስቶስ ሕድገት ሓጢኣት ይንገረኩም ከም ዘሎ፣ ካብቲ ብሕጊ ሙሴ ክትጸድቁሉ ዘይከኣለኩም ኩሉ ነገር፣ ነፍሲ ወከፍ ኣማኒ ብኡ ከም ዝጸድቕ ኣባኻትኩም ፍሉጥ ይኹን ኢሉ፣ እቲ ጽድቂ ዝርከበሉ መገዲ ብየሱስ ክርስቶስ ብምእማን ጥራይ ከም ዝኾነ ኣዳዕዲዑ ኣብኡ ነጊሩ ኣሎ። እንደገና ኣብ 15 ምዕራፍ ግብረ ሃዋርያት ምስ ከድና፣ ኣብቲ ቀዳማይ ጉባኤ ሃዋርያት ድማ እቲ ስብከት ጴጥሮስ፣ ንሕናስ ከማታቶም ደኣ ብጸጋ ጎይታና የሱስ ከም ንድሕን ንኣምን ኣሎና። ብጸጋ እዩ ዝደሓን፣ ብምሕላው ሕጊ ኣይኮነን ኢሉ ብየሱስ ክርስቶስ ከም ዝደሓን ኣብኡ እውን ነጊሩ ኣሎ። ኣብ ምዕራፍ 18 ግብረ ሃዋርያት ምስ ከድና ኸኣ፣ ሃዋርያ ጳውሎስ ነቲ መራሒ ቤት ጸሎት ወንጌል ምስ ሰበኸሉ፣ ብጎይታና የሱስ ክርስቶስ ኣሚኑ ምስ ስድራ ቤቱ ከም ዝደሓነ ይነግረና። ክሪስጳስ እቲ መራሒ ቤት ጸሎት ድማ ምስ ኩሉ ስድራ ቤቱ ብጎይታ ኣመነ። ካብ ሰብ ቆሮንጦስ እውን ብዙሓት ሰሚዖም ኣመኑ፣ ብጎይታ ኣመኑ፣ ተጠምቁ። ጎይታ ኸኣ በታ ለይቲ እቲኣ ብራእይ ንጳውሎስ ተራእዮ እሞ፣ ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ፣ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ፣ ክፉእ ክገብረካ ዝቐርበካ የልቦን፣ ኣይትፍራህ ኢሉ ንጳውሎስ ወንጌል መንግስቲ ኣምላኽ ተቢዑ ኣብ ቆሮንጦስ ክሰብኽ ተዛሪብዎ ኣሎ። ስለዚ የሱስ ክርስቶስ ንሱ ጥራይ በይኑ መድሓኒ ምዃኑ እዩ መጽሓፍ ሓድሽ ኪዳን ኣዳዕዲዑ ዘፍልጥ። የሱስ ክርስቶስ ባዕሉ ድማ ንሱ ጥራይ መድሓኒ ምዃኑ ብንጹር ከምዚ ኢሉ ተዛሪቡ ኣሎ። ኣብ ወንጌል ዮሃንስ ምዕራፍ 14 ጥቕሲ 6፣ የሱስ ከኣ፣ መገድን ሓቅን ህይወትን ኣነ፣ ብዘይ ብኣይ ሓደ እኳ ኣብ ኣቦ ዝመጽእ የልቦን ኢሉ፣ ናይ መወዳእታ መድሓኒ ብኡ ጥራይ ንመንግስቲ ኣምላኽ ከም ዝእቶ፣ ብኡ ጥራይ ኣብ መንግስቲ እግዚኣብሔር፣ ኣብ ገጽ እግዚኣብሔር ክቕረብ ከም ዝከኣል፣ ብኻልእ መገዲ ከም ዘየለ፣ ሓደ መገዲ ንሱ የሱስ ክርስቶስ፣ ሓደ ህይወት ክህብ ዝኽእል ንሱ የሱስ ክርስቶስ፣ ብዘይክኡ ካልእ ኣብ ኣቦ ከቕርብ ዝኽእል ከም ዘየለ ይነግር። እዚ እንኮ መገዲ መድሓኒ ዝኾነ ጎይታናን መድሓኒናን የሱስ ክርስቶስ እናሰበኹ እዮም ሃዋርያት ሰማእቲ ኮይኖም ዝሓለፉ ኩላቶም እዛ ስብከት እዚኣ እናሰበኹ እዮም ህይወቶም ዝሓለፈት። ሰማእቲ ኮይኖም ስለ ክርስቶስ እተቐትሉ ኩሎም እቶም ሃዋርያት ብምልኦም ነዚ ወንጌል እዚ ናይ የሱስ ክርስቶስ መድሓኒ ምዃኑ እናነገሩ፣ ካልእ ከይሓወሱ፣ ካልእ ከይወሰኹ፣ ንሱ ሞይቱ ከም ዝተንስአ ብኡ ብምእማን ድማ ምድሓን ከም ዝርከብ እናነገሩ፣ እናነገሩ ንሰባት ናብ ጎይታ ክመፁ እናነገሩ እናሰበኹ መስዋእቲ ኮይኖም እዮም ሓሊፎም እቶም ሃዋርያት። ካልእ ኣይመሃሩን፣ ካልእ ኣይነገሩን። መድሓኒ ካልእ መገዲ ከም ዘሎ፣ ጓል መገዲ ከም ዘሎ ኣይመሃሩን። ሓንቲ እያ ነይራ መልእኽቶም። እታ መልእኽቶም ከዓ ወንጌል። እታ ወንጌል ከዓ ብዛዕባ የሱስ ክርስቶስ ምድሓን ብየሱስ ክርስቶስ ብምእማን ጥራይ ከም ዝኾነ እናነገሩ እዮም ሓሊፎም። ስለዚ ንምድሓን ሰብ ዝኸውን ካልእ ጓል መገዲ ዝበሃል ፈጺሙ የለን። ሰናይ ግብሪ ወይ ግብሪ ጽድቂ ድሕሪ ምድሓን ስዒቡ ዝመጽእ እምበር ንምድሓን ዘብጽሕ መገዲ ኣይኮነን። ሰናይ ግብሪ ኣየድሕንን እዩ። ግብሪ ጽድቂ ኣየድሕንን እዩ። ግብሪ ጽድቂ ፍረ ናይቲ ምድሓንካ እዩ ክኸውን ዝግባእ። ሰናይ ግብሪ ግብሪ ናይቲ እምነትካ እዩ ክኸውን ዝግባእ። ንሱ ግና ባዕሉ ብዓንደ ርእሱ ንሰብ ናብ ጽድቂ ከምጽኦ እቲ ግብሪ ግና ኣይክእልን እዩ። ቃል ኣምላኽ ክነግረና ከሎ እቲ ጽቡቕ ግብርና ዝበሃል ኣብ ቅድሚ ኣምላኽ ሲ ጽዩቕ ጨርቂ ከም ዝኾነ እዩ ብነቢ ኢሳይያስ ገይሩ ዝነግረና። ሰናይ ግብሪ ወይ ግብሪ ጽድቂ ድሕሪ ምድሓን ስዒቡ ዝመጽእ እምበር ንምድሓን ዘብጽሕ መገዲ ኣይኮነን። ጸሎት መላእኽትን ጻድቃንን ናብ ምድሓን ዘብጽሕ መገዲ ኣይኮነን። እቲ እንኮ መገዲ ምድሓን በቲ ሓጢኣት ኩላ ዓለም ኣብ ስግኡ ጸይሩ ኣብ መስቀል ተሰቒሉ መስዋእቲ ሞት በጃነት ዝሞተ ጎይታናን መድሓኒናን የሱስ ክርስቶስ ጥራሕ እዩ። ካብ መላእኽቲ ኾነ ካብ ጻድቃን ሓጢኣት ወዲ ሰብ ንምርሓቕ ኣብ መስቀል ስለ ሓጢኣት በጃ ኮይኑ ዝሓለፈ ዋላ ሓደ የሎን። ቅዱሳት መላእኽትን ጻድቃናትን ሲ ንምድሓን ርእሶም ኣብ ኣምላኽ እዮም ዝውከሉ እምበር ርእሶም እኳ ባዕሎም ከድሕንዋ ፈጺሞም ኣይክእሉን እዮም። የሱስ ክርስቶስ ጥራይ እዩ ንሰብ ካብ ሓጢኣቱን ካብቲ ሓጢኣት ዘስዕቦ ፍርዲ ኣምላኽን ከድሕኖን ከውፅኦን ዝኽእል። ሃዋርያ ዮሃንስ ነዚ ሓቂ እዚ ከምዚ ክብል ኣብ ወንጌሉ ገሊጽዎ ኣሎ። ወንጌል ዮሃንስ ሳልሳይ ምዕራፍ ካብ ጥቕሲ 13 ክሳብ 18 ከምዚ ኢሉ ይነግረና። ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ፣ የሱስ ክርስቶስ ማለት እዩ፣ ናብ ሰማይ እውን ዝደየበ ሓደ እኳ የልቦን። ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ብኡ ዝኣምን ዘበለ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግብኦ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን። የሱስ ዓለም ብኡ ክድሕን እዩ ካብ ሰማይ እተገልጸ፣ ኣብ ምድሪ ስጋ ለቢሱ ዝተመላለሰ፣ ናይ ኩሉ ዓለም ሓጢኣት ዘርሕቕ ገንሸል ኮይኑ ብመስዋእቲ ዝሓለፈ የሱስ ክርስቶስ ብምእማን ንኡ ብምቕባልን ጥራይ ከም ዝርከብ ብዘየማትእ መገዲ ገይሩ እዩ ሓድሽ ኪዳን ዝነግረና። ብተወሳኺ ኣብ መጽሓፍ ቅዱስ ክነንብብ ከለና ሃዋርያት ኣብቲ ናብ ሰበኻ ማሕበራት ዝጸሓፍዎ መልእኽትታቶም ነዚ ሓቂ እዚ እዮም ደጋጊሞም ደጋጊሞም ዘረጋገጹን ዝጸሓፉን። ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ኣብቶም ካልኦት እውን ክንሪኦ ኢና። ኣብ ሳልሳይ ምዕራፍ ከምዚ ኢሉ ተዛሪቡ ኣሎ፣ ብምድሓን ብየሱስ ክርስቶስ ጥራይ ምዃኑ። ጽድቂ ብምእማንን ብምቕባልን የሱስ ክርስቶስ ጥራይ ከም ዝርከብ ከምዚ ገይሩ ተዛሪቡ ኣሎ። ኣብ ምዕራፍ 3 ጥቕሲ 20፣ ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን። ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ፣ ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩሎም እዩ። በዚ ሌላን ጉሌላን የልቦን እሞ፣ ኩሎም ሓጢኦም ክብሪ ኣምላኽ ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ። ንኡ ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ኣቖሞ። ንሱ ጻድቕ ክኸውን፣ ካብ እምነት የሱስ ንዘበሉ እውን ከጽድቕ፣ ሕጂ ኣብዚ ዘመንዚ ጽድቁ ክገልጽ እዩ። ምሕባን ደኣ ኣበይ ኣሎ ተሪፉ? በየናይ ሕጊ? ብሕጊ ግብሪ ዶ ኣይኮነን? ብሕጊ እምነት ደኣ እዩ። ስለዚ ኸኣ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና ኢሉ፣ ጽድቂ ዝርከበሉ መገዲ ብየሱስ ተኸፊቱ ኣሎ። ንኡ ብምእማንን ብምቕባልን ከኣ እዩ ዝርከብ። ብምሕላው ሕጊ ኣይኮነን። ሕጊ ኣየጽድቕን እዩ። ሕጊ ቀጻዒ ኮይኑ ናብ ምድሓን ከብጽሓና እተዋህበና እምበር፣ ባዕሉ ብዓንዲ ርእሱ፣ ብገዛእ ርእሱ ባዕሉ እቲ ሕጊ ንሰብ ጽድቂ ክህቦ ብፍጹም ኣይክእልን። የሱስ ጥራይ እዩ ዘጽድቕ። ኣብ ሮሜ 4ይ ምዕራፍ እውን ከምኡ ኢሉ ኣሎ። እዚ ኸኣ ስሌና እምበር ስሊኡ ጥራይ ከም እተቖጽረሉ ኣይተጻሕፈን። ብዛዕባ ኣብርሃም ክዛረብ ከሎ እዩ ማለት፣ ንኣና በቲ ንየሱስ ጎይታና ካብ ምዉታት ዘተንስአ ንንኣምን ከኣ ይቑጸረልና እዩ። ከምቲ ኣብርሃም ብኣምላኽ ኣመነ፣ ጽድቂ ከኣ ተቖጽረሉ። ኣብርሃም ከይተገዝረ ኸሎ፣ ኣብርሃም ግብሪ ኸይገበረ ኸሎስ እምነቱ ጽድቂ ተቖጺራትሉ እያ። ልክዕ ከምኡ ድማ ነቶም ብየሱስ ክርስቶስ ጎይታና ካብ ምዉታት ዘተንስኦ ንንኣምን ኩሉ ጽድቂ ይቑጸረልና እዩ። ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። እምበኣርስ ብእምነት ካብ ጸደቕና፣ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ብእምነት ከም ዝጸደቕና ይምስክረልና ኣሎ። ኣብ ቀዳማይ ቆሮንቶስ 6ይ ምዕራፍ እውን ኣብ መልእኽቱ ሃዋርያ ጳውሎስ ከምዚ ኢሉ ኣሎ፣ ገሊኹም ከኣ ከማታቶም ኔርኩም ኢኹም፣ ከምቶም ኣብ ዓለም ዘለዉ ጣኦት ዘምልኹ፣ ብዘይ ስርዓት ዝመላለሱ፣ ኣብ ሓጢኣት ዝነብሩ። ቀደም ንስኹም ከምኡ ኔርኩም። ሕጂ ግና ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩም፣ ተቐዲስኩም፣ ጸዲቕኩም ኢኹም ኢሉ፣ እቲ ጽድቂ ዝርከበሉ ብጎይታ ምዃኑ ኣዳዕዲዑ ይነግር። ኣብ ገላትያ እውን ደጊሙ ከምኡ ኢሉ ኣሎ። ገላትያ 2ይ ምዕራፍ ጥቕሲ 6፣ ሰብ ብእምነት የሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸኣ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ የሱስ ኣመንና ኢሉ ይነግረና። ኣብ ገላትያ 3ይ ምዕራፍ እውን ኣብ ጥቕሲ 24፣ ስለዚ ኸኣ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና እቲ ሕጊ ቀጻዒና ኾነ ይብለና። ኣብ ኤፌሶን ከኣ ንጹር ብዝኾነ፣ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ስለዚ ብእምነት እዩ ዝጽደቕ። እቲ እምነት ከኣ ብየሱስ ክርስቶስ እዩ። ንየሱስ ክርስቶስ ብስሙ ብምእማንን ንኡ ብምቕባልን እዩ ጽድቂ ኣምላኽ ዝርከብ። ኣብ ቲቶስ፣ ብጸጋ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ ንመንፈሱ ቅዱስ ኣብ ልዕሌና ኣብዚሑ ኣፍሰሶ ኢሉ ይነግረና። ስለዚ ጎይታና የሱስ ኣሚንና፣ ንየሱስ ተቐቢልና ኢና ንድሕን። የሱስ ጥራይ እዩ ኣብ መንጎ ኣምላኽን ኣብ መንጎ ሰብን ዘሎ ዓራቒ። ብየሱስ ክርስቶስ ጥራይ ኢና ክንዕረቕ ንኽእል። ብየሱስ ክርስቶስ ጥራይ ኢና ምሕረት ክንረክብን ክንጸድቕን ንኽእል። እቲ ሕቶ ክኸውን ዝኽእል ሕጂ ብጎይታና የሱስ ምእማን ማለት እንታይ ማለት እዩ? ብጎይታና የሱስ ክርስቶስ ምእማን እንታይ ማለት? ጎይታ ተቐበል ማለት እንታይ ማለት እዩ? ብዙሕ ሰብ ጎይታ ተቐበል ክበሃል ከሎ እንታይ እዩ ዝብል ዘሎ ንምርድኡ ሓደ ሓደ ግዜ ኣሸጋሪ እዩ። ኣነ ፈልጦ እንዲ ኣምላኽ ፈልጥ እየ፣ የሱስ ክርስቶስ ከዓ ፈልጦ እየ። እንታይ እዮም ዝብሉኒ ዘለዉ? ጎይታ ተቐበል ይብሉኒ። እንታይ ማለት እዩ ጎይታ ምቕባል? እንታይ የጠቓልል እቲ ጎይታ ምቕባል ዝበሃል? ትርጉሙ እንታይ እዩ? ብየሱስ ኣሚንካ ምድሓን ማለት እንታይ ማለት እዩ ንዝብል ሕቶ ክሕተት ዝግብኦ ሕቶ እዩ። ብግቡእ ከዓ ክምለስ ዝግብኦ ሕቶ እዩ። ጎይታና የሱስ ምእማን ማለት ነቲ ኢየሱስ ብዛዕባ ርእሱ እተኣመኖ ነገር ሰሚዕካን ተረዲእካን ብምሉእ ልብኻ ምቕባል ማለት እዩ። ነቲ ኢየሱስ ብዛዕባ ርእሱ ዝመስከሮ ኣብ ቅዱስ ጽሑፍ ተጻሒፉ ዘሎ መን እዩ ኢየሱስ? ንዕኡ ፈሊጥካን ተረዲእካን ምቕባል፣ ብኡ ምእማን እዩ። እቲ ኢየሱስ ብዛዕባ ርእሱ ተኣመኖ ድማ ሓደ ንሱ ክርስቶስ ወዲ ህያው ኣምላኽ ከም ዝኾነ ተኣሚኑ ኣሎ። ስለዚ ኢየሱስ ንሱ ክርስቶስ ወዲ ህያው ኣምላኽ ምዃኑ ብምሉእ ልብኻ ብምእማንን ብምቕባልን ኢኻ ትድሕን። ኣብ ማቴዎስ ምዕራፍ 16 ከድና ክንርኢ ከለና ካብ ጥቕሲ 13 የሱስ ክርስቶስ ኣብ ቂሳርያ ናይ ፊልጶስ ምስ መጸ ንደቂ መዛሙርቱ ሰባት ንወዲ ሰብ መን ይብልዎ ኢሉ ሓተቶም። ንሳቶም ከዓ ገሊኦም ዮሃንስ መጥመቕ፣ ካልኦት ድማ ኤልያስ፣ ገሊኦም ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለሱሉ። ንሱ ኸዓ ንስኻትኩም ከ መን እዩ ትብሉኒ ኣለኹም በሎም። ስምዖን ጴጥሮስ ከዓ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። የሱስ ከዓ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ኸዓ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከዓ ኣብዛ ኸውሒ እዚኣ ክሃንጻ እየ፣ ደጌታት ሲኦል ከዓ ኣይሕይልዋን እዮም ኢሉ። የሱስ ክርስቶስ ንሱ ወዲ ህያው ኣምላኽ ምዃኑ ኣብዚ ተመስኪሩሎ። ጴጥሮስ ብመንፈስ ተገሊጽሉ፣ ንስኻ ወዲ ህያው ኣምላኽ ኢኻ ኢልዎ። ክርስቶስ ከዓ እወ ኣነ ክርስቶስ ወዲ ህያው ኣምላኽ እየ፣ ኣብዛ ምእማን እዚኣ ኸዓ ማሕበረይ ኣብኣያ ክትስረት። ኣብ ክርስቶስ ወዲ ህያው ኣምላኽ ንማሕበረይ ኣብኣ ከቑማ እየ፣ ደጌታት ሲኦል ከዓ ኣይክሕይልዋን እዮም ኢሉ ይዛረብ። ስለዚ ሓደ ብዛዕባ የሱስ ዝተባህለ ንሱ ባዕሉ የሱስ ክርስቶስ ዝተኣመኖ ክንፈልጦን ክንርድኦን ክንቅበሎን ከለና ብኡ ንድሕን። ኣብ ካልእ ቦታ እንተርኢና ንሱ ክርስቶስ ወዲ ህያው ኣምላኽ ምዃኑ እቲ ቀንዲ ነገር ምዃኑ ኣብ ማቴዎስ 26 እውን ደጊምዎ ኣሎ። ኩሎም እቶም ወንጌላት ማቴዎስ፣ ማርቆስ፣ ሉቃስ ከምኡውን ዮሃንስ ከይተረፈ እቲ ቀንዲ ንምድሓን ማእከል ዝኾነ የሱስ ክርስቶስ ምዃኑ፣ እቲ የሱስ ክርስቶስ ምዃኑ ከዓ ንሱ የሱስ ክርስቶስ ምዃኑ ወይ ንሱ ወዲ ህያው ኣምላኽ ምዃኑ ፈሊጥካን ብልብኻ ተረዲእካን ምቕባልን ምእማንን ምዃኑ ኢና ንርኢ። ኣብ ወንጌል ማቴዎስ ባዕሉ የሱስ ክርስቶስ ወዲ ህያው ኣምላኽ ከም ዝኾነ ከምዚ ገይሩ ገሊጽዎ ኣሎ። እቲ ሊቀ ካህናት ከዓ ተንሲኡ፣ እዚኣቶም ዝምስክሩልካ እኳ ዶ ኣይትመልስን ኢኻ ኢሉ ኣብ መወዳእታ ኣብታ ድሮ ስቕለቱ ግዜ እዩ። እዚኦም ዝምልሱልካ ኣይትምልሰሎም እንዲኻ እቲ ዝብሉኻ ዘለዉ። የሱስ ግና ስቕ በለ። ኣብ 63 ጥቕሲ ምዕራፍ 26 እቲ ሊቀ ካህናት ከዓ ክርስቶስ ወዲ ኣምላኽ እንተኾንካ ክትነግረና በቲ ህያው ኣምላኽ ኣምሕለካ ኣለኹ በሎ። እቲ ቀንዲ መልእኽቲ ንሱ እዩ፣ ክርስቶስ ወዲ ህያው ኣምላኽ ዝብል እዩ። እዚ ምግላጽ እዚ ኣብ ህይወትካ ከይተገልጸ፣ ከይተረዳእካ፣ ከይፈለጥካዮ እሞ ከይተቐበልካዮ ናይ ዘለኣለም ህይወት ኣይትረክብን ኢኻ። ስለዚ ብጎይታ እመን፣ ንየሱስ ተቐበል ክበሃል ከሎ የሱስ መን ምዃኑ ተረዳኣዮ። ንሱ ክርስቶስ ወዲ ህያው ኣምላኽ እዩ። ከም ኩሉ ተራ ሰብ ኣይኮነን። ኣምላኽ ክንሱስ ንምድሓን ሰብ ኢሉ ስጋ ለቢሱ ወዲ ኣምላኽ ኮይኑ ኣብዛ ምድሪ እዚኣ እቲ ወዲ ኣምላኽ የሱስ ክርስቶስ ስጋ ለቢሱ ከም እተገልጸ፣ ክርስቶስ ንሱ እቲ ቅቡእ፣ እቲ መሲሕ፣ እቲ ንምድሓን ተላእከ ንሱ ጥራይ ከም ዝኾነ ተረዲእካ ፈሊጥካ ብኡ ምእማን እዩ። ስለዚ ወዲ ህያው ኣምላኽ እንተኾንካ ንገረና ምስ በሎ፣ የሱስ ከኣ ንስኻ እኳ በልካ፣ ኣነ ክርስቶስ ወዲ ህያው ኣምላኽ እየ ኢሉ የሱስ ክርስቶስ ባዕሉ ብዛዕባ ርእሱ ተኣሚኑ ኣሎ። ንስኻ እኳ በልካ፣ ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእዩ ኢኹም እብለኩም ኣለኹ ኢልዎ። ማቴዎስ ከምዚ ገይሩ ኣዘንትይዎ። ማርቆስ ከኣ ከዘንትዎ ከሎ ሓደ ዓይነት ዛንታ እዩ። ኣብ ማርቆስ ምዕራፍ 14 ካብ ጥቕሲ 60 ጀሚርና ከነንብቦ ከለና፣ እቲ ሊቀ ካህናት ከኣ ካብ ማእከሎም ብድድ ኢሉ፣ በዚ ዝምስክሩልካ ዘለውስ እኳ ዶ ኣይትምልስን ኢኻ ኢሉ ንየሱስ ሓተቶ። ንሱ ኸኣ ስቕ በለ እምበር ኣይመለሰን። እቲ ሊቀ ካህናት ድማ ከም ብሓድሽ፣ ክርስቶስ ወዲ እቲ ብሩኽ ዶ ኢኻ ኢሉ ሓተቶ። የሱስ ድማ ኣነ እየ፣ ኣነ እየ፣ ኣነ ንሱ እየ፣ ክርስቶስ ወዲ ህያው ኣምላኽ እየ፣ ኣነ እየ ምስ በለ፣ ንወዲ ሰብ ብዛዕባ ርእሱ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ ከሎ ክትርእይዎ ኢኹም ኢሉ መለሰሉ። ሉቃስ ከኣ ብወገኑ ከምኡ ኢሉ ኣብ ሉቃስ ምዕራፍ 22 ከኣ ነዚ ዛንታ እዚ ኣዘንትይዎ ኣሎ። ምድሪ ምስ ወግሐ ዓበይቲ ህዝብን ሊቃውንትን ካህናትን ጸሓፍትን ተኣኪቦም፣ ንስኻ እቲ ክርስቶስ እንተኾይንካስ እስኪ ንገረና ኢሎም ናብ ዋዕላ ወሰድዎ። ንሱ ኸኣ እንተነገርኩኹም ኣይትኣምኑንን፣ እንተሓተትኩኹም ድማ ኣይትምልሱለይን ኣይትፈትሑንን እውን ኢኹም በሎ። ኣብ ጥቕሲ 69፣ ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎም። ሽዑ እቶ ሊቀ ካህናት ዝበሎ ብጥቕሲ 70፣ ኩሎም ከኣ ብሓንሳእ ኮይኖም ብሓደ ቃል፣ እምበኣርከ ንስኻ ወዲ ህያው ኣምላኽ ኢኻ በልዎ። ንሱ ኸኣ ኣነ ከምኡ እየ እሞ ንስኻትኩም እኳ ትብሉ ኣለኹም በሎም ኢሉ ኸኣ ሉቃስ ብወገኑ ከምዚ ገይሩ ኣዘንትይዎ ኣሎ። ስለዚ ብየሱስ ክርስቶስ እመን፣ ንየሱስ ክርስቶስ ተቐበል ክበሃል ከሎ ቀዳማይ እንታይ ማለት ምዃኑ፣ እቲ የሱስ ባዕሉ ብዛዕባ ርእሱ ዝተኣመኖ ነገር ፈሊጥካን ተረዲእካን ተቐበሎ። የሱስ ብዛዕባ ርእሱ ዝተኣመኖ ኸኣ ንሱ ክርስቶስ ወዲ ህያው ኣምላኽ ምዃኑ ባዕሉ ተኣሚኑ፣ ንዕኡ ብምእማንን ብምርዳእን ብምቕባልን ድማ ናይ ዘላለም ህይወት ክትረክብ ትኽእል ኢኻ። ወንጌል ዮሃንስ እውን እንተሪእና፣ ዮሃንስ ካብቶም ኣርባዕተ ወንጌላት ንሱ ኸኣ ከምዚ ክብል ነጊሩ ኣሎ። ሃዋርያ ዮሃንስ ንወንጌል ዮሃንስ መጽሓፊኡ ዕላማ እንታይ ከም ዝኾነ ክገልጽ ከሎ ድማ፣ የሱስ ንሱ ወዲ ኣምላኽ ምዃኑ ፈሊጥካን ተረዲእካን ብምእማን ምድሓን ከም ዝርከብ ገሊጹ ኣሎ። እዚ ኸኣ ኣብ ወንጌል ዮሃንስ ምዕራፍ 20 ጥቕሲ 31 ተዘንትዩ ኣሎ ከምዚ ክብል። የሱስ ድማ ኣብዚ ጽሑፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቱ ገበረ ምስ በለ፣ ጥቕሲ 31፣ ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ብስሙ ህይወት ክትረኽቡ እዩ እዚ ዝተጻሕፈ ኢሉ። እቲ ዋና ዓላማ መጽሓፊኡ የሱስ ክርስቶስ ወዲ ህያው ኣምላኽ ምዃኑ ሰባት ሪኦም ፈሊጦም ክኣምኑ እሞ ክድሕኑ እዩ ዝተጻሕፈ። ክብሪ ንኣምላኽ ይኹን። እቲ ካልኣይ ብጎይታና የሱስ ምእማን ማለት እንታይ ማለት እዩ ንዝብል ሕቶ፣ በቲ ጎይታናን መድሓኒናን የሱስ ክርስቶስ ንምድሓን ዓለም ኣብ መስቀል ዝገበሮ ግብሪ ምብጃው ፈሊጥካን ተረዲእካን ምቕባልን ምእማንን ማለት እዩ። ነዚ ሓቂ እዚ ድማ ሃዋርያ ጳውሎስ ጥቕልል ብዝበለ መገዲ ከምዚ ክብል ገሊጽዎ ኣሎ ኣብ ቀዳማይ ቆሮንቶስ ምዕራፍ 15። ኢየሱስ ክርስቶስ ንምድሓን ኢሉ ዝገበሮ እንታይ ምዃኑ ብግልጺ ክርዳእካ ክእል ኣሎ። ምስ ተረዳእካ ድማ ብምሉእ ልብኻ ኣሚንካን ተቐቢልካን ክትወስዶ ከለኻ ሕድገት ሓጢኣት ትረክብ፣ ናይ ዘለኣለም ህይወት ከኣ ትረክብ። ኣብቲ ቆሮንቶስ ዝበሎ፣ "እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ" ኢሉ ሃዋርያ ጳውሎስ ንሰብ ቆሮንቶስ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ ኢሉ። እቲ ወንጌል፣ መልእኽቲ ናይ ወንጌል እንታይ ከም ዝኾነ ብሕጹር ዝበለ ገሊጽዎ ኣሎ። የሱስ ክርስቶስ ብስጋ ኣብዛ ምድሪ፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ ዝበሎ የሱስ ክርስቶስ ኣምላኽ ክንሱ፣ ነቲ ኣምላኽ ምዃኑ ከም ምምንዛዕ ከይረኣየ መልክዕ ባርያ ወሲዱ ሰብ መሲሉ ኣብ ምድሪ ከም ተመላለሰ፣ ናይ ኩሉ ሰብ ሓጢኣት ከምቲ ኣብ ኢሳያስ ጠቒስዎ ዘሎ፣ ንኣበሳና ኩሉ ኣብ ነፍሱ ጸዓኖ፣ ከም ተባህለ ንኩሉ ሓጢኣት ኣብ ርእሱ ጽዒኑ፣ ምእንቲ ሓጢኣትና ኸኣ ተኸትኪቱ፣ ምእንቲ ሓጢኣትና መቕጻዕቲ ዘበለ ኣብኡ ወሪዱ፣ ኣብቲ ዘስካሕክሕ ናይ መስቀል ሞት ኣብኡ ተሰቒሉ ከም ዝሞተ፣ ምእንቲ ሓጢኣትና ከም ተቐጽዐ፣ ምእንቲ ርእሱ ኣይኮነን የሱስ ተቐጺዑ፣ ምእንቲ ሓጢኣት ዓለም እዩ ተቐጺዑ፣ ምእንቲ ሓጢኣት ደቂ ኣዳም እዩ ተቐጺዑ። ናይ ደቂ ኣዳም ሓጢኣት ተሰኪሙ እዩ ኣብ መስቀል ዝሞተ። ምስ ሞተ፣ ከምኡ ይብለና፣ ክርስቶስ ምእንቲ ሓጢኣትና ሞተ። ምስ ሞተ ኸኣ ተቐብረ። ምስ ተቐብረ ኸኣ ብሳልሰይቲ መዓልቲ፣ ከምቲ ቅዱሳት ጽሑፋት ዝብልዎ፣ ብሳልሰይቲ መዓልቲ ተንስአ። ንሓጢኣትና ኸርሕቕ ሞተ፣ ከጽድቐና ድማ ንሞት ስዒሩ ተንስአ ኢሉ ይነግረና። እዚ ክርስቶስ ዝገበሮ፣ ንምጽዳቕና ዝገበሮ ግብሪ፣ ግብሪ ምድሓን፣ ግብሪ ምብጃው ተረዲኡካ ምቕባል ማለት እዩ። ብየሱስ ክርስቶስ እመን ክበሃል ከሎ፣ ንየሱስ ክርስቶስ ተቐበሎ ክበሃል ከሎ፣ እቲ የሱስ ንምድሓንካ ዝገበሮ ኩሉ ተረዲእካ፣ ብምሉእ ልብኻ ኣስተውዒልካ እመኖን ተቐበሎን እዩ ዝብል ዘሎ። ኣብቲ ንቅዱሳን ሮሜ ዝጸሓፎ መልእኽቱ ድማ ሃዋርያ ጳውሎስ ከምዚ ኢሉ ተዛሪቡ ኣሎ ብዛዕባ እዚ። እቲ ጽሑፍ፣ "ብኡ ዝኣምን ዘበለ ኣይፍረድን" ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን እዩ እሞ፣ ስለዚ ብኣፍካ የሱስ ጎይታ፣ ክርስቶስ ወዲ ኣምላኽ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ፣ ንሓጢኣትካ ዝኸፈሎ ግብሪ ተረዲእካ፣ ካብ ምዉታት ከም ዘተንስኦ እንተኣመንካ፣ ክትድሕን ኢኻ ኢሉ ብግልጺ ይነግር። ስለዚ ሰብ ዝድሕን ንየሱስ ክርስቶስ ከም መድሓኒኡን ጎይታ ህይወቱን ገይሩ ብምእማንን ብምቕባልን ምዃኑ ነቕልበሉ። ኣብዚ ሕጂ ንዛተየሉ ዘሎና ክፍሊ ግብሪ ሃዋርያት ድማ፣ እቶም ሃዋርያት ጳውሎስን ሲላስን ነዚ መልእኽቲ ወንጌል እዚኦም ነቲ ሓላዊ እሱራት ዝሰበኽሉ፣ ነቶም ስድራ ቤቱን ንኹሎም ኣብ ቤቱ ዝነብሩን ድማ ነዚ ብስራት ወንጌል ጎይታናን መድሓኒናን የሱስ ክርስቶስ እዮም ሰቢኾም። ኣብ ጥቕሲ 32 ክነግረና ከሎ፣ ኣብዚ ምዕራፍ 6 ብዛዕባ እዚ ነገር እዚ፣ ንኡን ኣብ ቤቱ ንዘለዉ ኹላቶምን ከኣ ቃል እግዚኣብሔር ነገርዎም ኢሉ ብሓጺር ይነግረና። እቲ ቃል ወንጌል፣ እዚ ሕጂ ክንዛተየሉ ዝጸናሕና፣ ንሱ እዮም ነጊሮሞም። ኣብ ቤት እቲ ሓላዊ እሱራት ዝነገርዎ ቃል ንሱ እዩ። ንሓላዊ እሱራትን ኣብ ቤቱ ንዘለዉ ኩሎም ወንጌል መንግስቲ ኣምላኽ ከም ዝሰበኽሎም እዩ ኣብዚ ዘፍልጠና። እቲ ሓላዊ እሱራትን ስድራ ቤቱን ኣብ ቤቱ ዝነብሩን ኩሎም ኣገልገልቱን ኣጋይሹን ወዘተ ወንጌል ጎይታና የሱስ ክርስቶስ ካብ ጳውሎስን ሲላስን ምስ ሰምዑ ከም ዝኣመኑ ድማ ኣብ ጥቕሲ 33፣ 34 ከምዚ ይብለና፣ በታ ሰዓት እቲኣ ብለይቲ ወሲዱ ኣቕሳሎም ሓጸቦም። ሽዑ ንሱ ምስ ኩሎም ስድራ ቤቱ ተጠምቀ። ናብ ቤቱ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩሎም ስድራ ቤቱ ተሓጐሰ ኢሉ እቲ ወንጌል ምስ ተነግረ ንሱን ስድራ ቤቱን በቲ እተነግረ ቃል ወንጌል ልቦም ተረቲዑ ተቐቢሎም ንጎይታ ኣሚኖም ንጎይታ ከም ዝደሓኑ፣ ሓጢኣቶም ከም ተሓድገሎም፣ በደሎም ከም ተሓድገሎም፣ ጽድቂ ኣምላኽ ከም ዝረኸቡ፣ በዚ ምኽንያት ከዓ ምስ ስድራ ቤቱ እዚ ሓላው እሱራት እዚ ብናይ መንፈስ ቅዱስ ሓጎስ ከም እተሓጎሰ፣ ሓጎስ ምድሓን ኣብቲ ቤት ከም ዝኣተወ ከም እተሓጎሱ እቲ ቃል እግዚኣብሔር ይነግረና። ክብሪ ንኣምላኽ ይኹን። ድሕሪ እዚ ክንሪኦ ዝደሊ ብዛዕባ ውፅኢት ምድሓን እዩ። ውፅኢት ምድሓን፣ ሓደ ሰብ ድሒኑ ክበሃል ከሎ ጎይታ ተቐቢሉ ሲ እግዚኣብሔር ንጎይታ ምስ ተቐበለስ ኣድሒንዎ እዩ። መንፈስ ቅዱስ ሓዲስዎ እዩ። ከም ብሓድሽ ተወሊዱ እዩ። ካብ ድቕድቕ ጸልማት ወፂኡ ናብ ዘገርም ብርሃን ናይ ኣምላኽ ኣትዩ ክበሃል ከሎ ድሕሪኡ እንታይ ይኸውን? ከመይ ጌርና ኢና ንፈልጥን ነረጋግጽን? ውፅኢት ምድሓን ከ ኣሎ፣ ፍረ ምድሓን ከ ኣሎ። እዚ ሰብኣይ እዚ ሊድያ እውን ከምኡ ርኢና ነርና ምስ ደሓነት ኣብ ህይወታ ተራእየ ፍረ። እዚ ሓላው እስራት ከ ኣብ ህይወቱ ምስ ደሓነ ዝተራእዩ ርግጽ ምድሓን ከም ዝረኸበ ዘርእዩ ፍሬታት ኣብቲ ህይወቱ ከም ተራእዩ ክንርኢ ኢና። ከምቲ ኣብ ሊድያ ምስ ደሓነት ኣብ ህይወታ ተራእየ ፍረ ዝረኣና፣ ኣብ ህይወት ዝሓላው እሱራት እዚ ኸዓ ፍረ ምድሓን፣ ውፅኢት ምድሓን ከም ተራእየ ክንርኢ ኢና። ምድሓን ሰብ በቲ ብድሕሪ ምድሓኑ ዘርእዮ ግብሪ እዩ ዝረጋገጽ። ምድሓን ሰብ በቲ ብድሕሪ ምድሓኑ ዘርእዮ ፍረ ወይ ግብሪ እዩ ዝረጋገጽ። ውፅኢት ምድሓን ክህሉ ግድን እዩ። ውፅኢት ምድሓን ክህሉ ግድን እዩ። ሰብ ብየሱስ ክርስቶስ ኣሚኑ ምስ ደሓነ በቲ ቅድም ዝነብሮ ዝነበረ ኣናብራ፣ በቲ ቅድም ዝኸዶ ዝነበረ ቅዲ ኣኻይዳ ክነብር ኣይክእልን እዩ፣ ኣይኮነሉን እዩ። በቲ ቅድም ዝነበሮ ቅዲ ዝኸይድ ተኾይኑ፣ በቲ ቅድም ዝነበሮ ናብራ ዝኸይድ እንድሕር ነይሩ፣ ከምቲ ቅድም ዝሓስቦ ዝነበረ ኣተሓሳስባ ብኡ ኣተሓሳስባ ይኸይድ እንተ ደኣ ሃልዩ፣ እቲ ናይ ምድሓኑ ነገር ኣብ ሕቶ ምልክት ይኣትዩ። መሰረታውን ሱር ነቀልን ለውጢ ክኸውን ኣብቲ ዝደሓነ ሰብ ናይ ግድን እዩ። ድሕሪኡ ድማ ድሕሪ እቲ ሱር ነቀል ለውጢ ብህይወቱ ዝኾነ ብጽድቅን ብቅድስናን ክመላለስ ብኡ ኸዓ እናዓበየ ናብ ክርስቶስ የሱስ ምምሳል ኣቢሉ እናቐጸለ ክኸይድ ግድን እዩ። መንፈስ ቅዱስ እዩ ሓዲርዎ፣ ብመንፈስ ቅዱስ እዩ ተሓዲሱ ውሉድ ኣምላኽ ኮይኑ። ስለዚ ብመንፈስ ቅዱስ ተሓደሰ፣ መንፈስ ቅዱስ ዝሓደሮ ውሉድ ኣምላኽ ዝኾነ፣ ካብ ሓጢኣቱ ተነሲሑ ተመሊሱ ናብ እግዚኣብሔር ዝተመልሰ መገዱ ዝቐየረ ሰብ ኣብ ኣካይድኡ ኣብ ኩሉ ህይወቱ ፍረ ለውጡ ክረአ ብግዲ እዩ። ነዚ ኸዓ ኣብቲ ዝመጽእ ግዜ ኣብዚ ሓላው እሱራት ተራእዩ ፍሬታት ሓደ ክልተ ኢልና እናጸብጸብና ክንሪኦም ኢና። ሕጂ ግና ሰዓትና ስለ ዝኣኸለ ኣብዚ ደው ከነብል ኢና። ሓፂር ጸሎት ጸሊና ኣገልግሎትና ክንውድእ ኢና። ኣብዚ ዘለናዮ ንጸሊ። እግዚኣብሔር ኣምላኽና ኣዚና ንኽብረካን ነመስግነካን ኣሎና። በዚ ምሸት እዚ ብቓልካ ጌርካ ስለ ዝበጻሕካና፣ ምስጢር ቃልካ ስለ ዝገለጽካልና፣ እግዚኣብሔር እቲ ናይ መወዳእታ ናይ ዘላለም ህይወት ንረኽበሉ መገዲ ስለ ዝገለጽካልና ክብሪ ንበካ ኣሎና። ኣምላኽ ኮለል ከይንብል ኢልካስ ብዙሕ መገዲ ኣይገበርካን። ብዙሕ ኮንፊውዝ ምኾንና፣ ብዙሕ ኣየናዩ ክንብል ሕውስውስ ምበለና ነይሩ። ኣየናይ እቲ ሓቂ፣ ክልተ ሰለስተ ኣርባዕተ ሓቂ፣ ክልተ ሰለስተ ኣርባዕተ መገዲ እንተዝህሉ፣ ወጎይታ ኮንፊውዝ ከይንኸውን ወይ ድንግርግር ከይብለና ብሩህ ክኸውን ሲ ሓንቲ እያ እታ መገዲ ኢልካና፣ ሓንቲ እያ እታ ሓቂ ኢልካና። ወጎይታ ነዛ ሓንቲ ሓቂ መገዲ ዝኾነት ናይ የሱስ ክርስቶስ ነገር ክንሕዛን ክንረኽባን ክትረድኣና፣ ኣብኣ ክንጸንዕ፣ ብኣ ክንመላለስ እግዚኣብሔር ክድግፈና ብስም ኢየሱስ ክርስቶስ ንጸሊ። ዘመንና ኩሉ ኣብ ቤትካ ተተኺልና ክንነብር ርድኣና። ካብ መጀመርታና መወዳእታና ኣጸብቐልና። ብኹሉ ምሳና ኩን። እግዚኣብሔር ካብ ፈተና ሓልወና። በታ ጸባብ መገዲ ክንመላለስ ኩሉ ግዜ በቲ ኣብ ከባቢና ዝኸውን ዘሎ ከይንዕሾ እግዚኣብሔር ናትካ ብርሃን እናረኣና ከምቲ እቶም ሰብኣ ሰገል እቶም ሰብ ጥበብ ነቲ ኮኾብ እናጠመቱ ኣብ የሩሳሌም ኣብ ቤትልሔም ይሁዳ ዝበጽሑ ጎይታ የሱስ ንዓኻ እናጠመትና ንዓኻ ሒዝና ኣብቲ ናይ ዘለኣለም ቤትና ክንበጽሕ ክትረድኣና ብስም ኢየሱስ ክርስቶስ ንጽሊ። እግዚኣብሔር ኩሉ ክብሪ ንዓኻ ይኹን። ሕጂ ድማ ኣገልግሎትና ወዲእና ካብዚ ቦታ እዚ ክንከይድ ከለና መንገድና ኩሉ ንስኻ ሕለፎ፣ ካብ ክፉእ ዘበለ ሰውረና፣ ብሰላም ብደሓን ንቤትና ምለሰና። ቤትና ኸኣ እግዚኣብሔር ሰላም ዝመልኦ ቤት ይኹነልና፣ ዕረፍቲ ዝመልኦ ቤት ይኹነልና፣ ፍቕሪ ዘለዎ ምስምማዕ ዘለዎ ቤት ይኹነልና፣ መንፈስካ ዝመልኦ ቤት፣ ክብርኻ ዘለዎ ቤት ይኹነልና። ንኣኻ ነምልኸሉ፣ ንኣኻ ነገልግለሉ ቤት ይኹነልና። ጎይታ ክብሪ፣ ኩሉ ክብሪ ንኣኻ። ምሳና ስለ ዘለኻ ተመስገን ብስም ኢየሱስ፣ ኣሜን። ክብሪ ንኣምላኽ። እግዚኣብሔር ይባርኽኩም፣ ጸጉ የብዝሓልኩም። ኣብ ዝመጽእ ዘሎ ግዜ።